ግብሪ ሐዋርያት ምዕራፍ 8 ሳውል ድማ ንምቕታሉ ሰሚሩ ነበረ። በታ መዓልቲ እቲኣ ኣብ ልዕሊ ኣብ ኢየሩሳሌም ዝነበረት ጉባኤ ብርቱዕ መስጎግቲ ተላዕለ። ብዘይካ ሐዋርያት ከዓ ኩላቶም ናብ ዞባታት ይሁዳን ሰማርያን ፋሕ በሉ። ንኣምላኽ ዝፈርሁ ሰብኡት ግና ንእስጢፋኖስ ክቐብርዎ ወሰድዎ። ብዙሕ እውን ኣልቀስሉ። ሳውል ግና ነታ ጉባኤ የጥፍኣ ነበረ። ናብ በቤት እናኣተወ ሰብኡትን ኣንስትን ሰሲሒቡ ናብ ቤት ማእሰርቲ የእትዎም ነበረ። እቶም ፋሕ ዝበሉ ግና ቃል ብስራት እናኣበሰሩ ኣብታ ምድሪ ዞሩ። ፊልጶስ ከዓ ናብ ከተማ ሰማርያ ወሪዱ ብዛዕባ ክርስቶስ ሰበኸሎም። እቶም ህዝቢ ድማ ነቲ ፊልጶስ ዝገበሮ ትእምርታት ምስ ሰምዑን ምስ ረኣዩን ብሓደ ሰሚሮም ናብቲ ንሱ ዝዛረቡ ኣቕለቡ። ከመይሲ ርኹሳት መናፍስቲ ካብቶም ሓዲሮምዎም ዝነበሩ ብዙሓት ሰባት ዓው ብዝበለ ድምፂ እናይጨደሩ ይወፁ ነበሩ። ብዙሓት ልሙሳትን ሓንካሳትን እውን ሓወዩ። ኣብታ ከተማ ድማ ዓብይ ሓጎስ ኮነ። ኣብታ ከተማ ከዓ ስምዖን ዝስምዑ ቅድም ስሕር ዝገብር ዝነበረ ሰብኣይ ነበረ። ንሱ ድማ ዓብይ እየ እናበለ ንህዝቢ ሰማርያ ስተንክሮም ነበረ። ካብ ንእሽቶ ክሳብ ዓብይ ከዓ ኩላቶም እቲ ዓብይ ዝበሃል ሓይሊ ኣምላኽ እዝዩ ኢሎም የቕልብሉ ነበሩ። ንነዊሕ እዋን እውን ብስሒሩ ስለ ዘስተንከሮም ድማ የቕልብሉ ነበሩ። ፊልጶስ ብዛዕባ መንግስቲ ኣምላኽን ብዛዕባ ስም ኢየሱስ ክርስቶስን ኣበሲርዎም ምስ ኣመንዎ ግና ሰብኡትን ኣንስትን ተጠምቁ። ስምዖን ባዕሉ እኳ ኣመነ። ምስ ተጠምቀ ከዓ ምስ ፊልጶስ ለገበ። ትእምርታትን ዓበይቲ ግብርታት ሓይልን ምስ ረኣየ እውን ኣስተንከረ። እቶም ኣብ ኢየሩሳሌም ዝነበሩ ሐዋርያት ሰማርያ ቃል ኣምላኽ ከም እተቐበለት ምስ ሰምዑ ንጴጥሮስን ዮሃንስን ለኣኽሎም። ንሳቶም ወሪዶም ድማ መንፈስ ቅዱስ ክረኽቡ ጸለዩ ኢሎም። ምኽንያቱ ብስም ጎይታና የሱስ ጥራይ ተጠሚቖም ነበሩ እምበር መንፈስ ቅዱስ ገና ናብ ሓደ ኻባታቶም እኳ ኣይወረደን ነበረ። ሽዑ ዕዳዎም ኣንበሩሎም እሞ መንፈስ ቅዱስ ተቐበሉ። ስምዖን ከዓ እቲ መንፈስ ብምንባር ዕዳው ሐዋርያት ከም እተውሃበ ምስ ረኣየ ገንዘብ ኣምፂኡ ኣነ ኢደይ ዘንብረሉ ዘበለ መንፈስ ቅዱስ ምእንቲ ክቕበልሲ ንዓይ እውን እዚ ስልጣን ዝሃቡኒ ይበሎም። ጴጥሮስ ግና ነቲ ነፃ ውህበት ኣምላኽ ብገንዘብ ክትገዝኦ ስለ ዝሓሰብካ ብሩርካ ምሳኻ ይጥፋእ። ልብኻ ቅድሚ ኣምላኽ ቁኑዕ ኣይኮነን እሞ ኣብዚ ነገር ዝኽፍሊ ወይ ግደ የብልካን እምበኣር ካብዚ ኽፍኣትካ ተነሳሕ። ምናልባት ክፍኣት ልብኻ እንተሓደገልካ ናብ ይሖዋ ተማህለል። መሪር መርዝን ባርያ ዓመፃን ምዃንካ ስርኢ ኣለኹ በሎ። ስምዖን ከዓ ካብዚ ዝበልኩም ሓደ እኳ ከይበፅሓንስ ናብ ይሖዋ ተማህለሉለይ ኢሉ መለሰሎም። ንሳቶም ድማ ኣፀቢቖም ምስ መስከሩን ቃል ይሖዋ ምስ ነገሩን ኣብ ብዙሓት ኣቑሻት ሳምራውያን እናኣበሰሩ ናብ ኢየሩሳሌም ተመልሱ። ግና ኸ መልኣኽ ይሖዋ ንፊልጶስ ተንስኡ እሞ ናብ ደቡብ ናብታ ካብ ኢየሩሳሌም ናብ ጋዛ ተውርድ መገዲ ኺድ ኢሉ ተዛረቦ። ንሳ መገዲ ምድሪ በዳ ተንስኡ ከዓ ከደ። እንሆ ድማ ሓደ ስሉብ ኢትዮጵያዊ ኣብ ትሕቲ ህንደኬ ንግስቲ ኢትዮጵያውያን ኣብ ልዕሊ ኩሉ ገንዘባ ስልጣን ዝነበሮ ኣብኣ ነበረ። ንሱ ከመልኽ ናብ ኢየሩሳሌም ከይዱ ነበረ። ክምለስ ከሎ ከዓ ኣብ ሰረገሉ ተቐሚጡ ትንቢት ኢሳይያስ ዓዊሉ የንብብ ነበረ። መንፈስ ከዓ ንፊልጶስ ኪድ ናብቲ ሰረገላ ቅረብ በሎ። ፊልጶስ ጎድኒ ጎየ። ትንቢት ኢሳይያስ ዓዊሉ ከንብብ ከሎ ድማ ሰምዖሞ። ነቲ እተንብቦስ ብሓቅሮ ትፈልጦ ኢኻ በሎ። ንሱ ከዓ ሓደ እኳ ከይማሃረኒ ከመይ ኢሉ ይኾነለይ በሎ። ንፊልጶስ ድማ ደይቡ ምስኡ ከቕመጥ ለመኖ። እቲ ዓዊሉ ዘንብቦ ዝነበረ ክፍሊ ቅዱስ ጽሑፍ ከኣዝዩ ከም በጊዕ ናብ ማሕረዲ ተወሲዱ ኣብ ቅድሚ ቀምቃማዩ ስቕ ከም ዝብል ገንሸል ከዓ ከምኡ ኣፉ ኣይከፈተን። ብግዜ ውርደቱ ፍትሒ ካብኡ ተወሲዳ ህይወቱ ካብ ምድሪ ተወሲዳ እሞ ብዛዕባ ናይ ወለድኡ ዝርዝር መን ከዘንቱ እዩ? እቲ ስሉብ ከዓ ንፊልጶስ እቲ ነቢ ብዛዕባ መን እዩ ዝዝብል ዘሎ? ብዛዕባ ርእሱ ዶ ወይስ ብዛዕባ ካልእ? በጅኻ ንገረኒ በሎ። ፊልጶስ ድማ ኣፉ ኸፈተ። ካብዚ ቅዱስ ጽሑፍ እዚ ጀሚሩ ከዓ ብዛዕባ የሱስ ኣበሰሮ። መገዲ ክኸዱ ከለዉ ድማ ናብ ማይ በፅሑ። እቲ ስሉብ ከዓ እንሆ ማይ ከይጥመቕ ከንታይ ይኽልክለኒ በለ። ሽዑ እቲ ሰረገላ ደው ክብል ኣዘዘ። ክልቲኦም ፊልጶስን እቲ ስሉብን ናብቲ ማይ ወረዱ፣ ኣጥመቖውን። ካብ ማይ ምስ ወፁ ድማ መንፈስ ይሖዋ ንፊልጶስ ብቕልጡፍ መርሖ።
እትስሉብ ድማ ተሓጒሱ መገዲ ኸደንበር መሊሱ ኣይረኣዮን ፊልጶስ ከዓ ኣብ ኣሽዶት ተረኽበ ናብ ቂሳርያ ክሳዕ ዝበጽሕ ድማ ኣብ ኩሉ ከተማታት እናዞረ የበስር ነበረ